ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከቕርበልኩም። السلام عليكم ورحمة الله وبركاته። ካብዚ ቀጺልና ናይ ሎማዓንቲ መደብና ኣርእስቲ ብዛዕባ القرآن الكريم። ቁርኣን الكريم ኣያት ናይ ረቢ ስብሓንሁ ወተዓላ፣ ተኣምር ናይ ረብና ስብሓንሁ ወተዓላ ዝብል ኣርእስቲ ሒዝና ቀሪብና ኣለና بإذن الله سبحانه وتعالى። ጋሻና ፈዲለት ሼኽ መሓመድ ዓብደላ ክህልው እዩ ምሳና بإذن الله تعالى። ኣቐዲምና ሰላምታና ከነቕርበሉ፣ ካብኡ ቀጺልና ናብ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. عليكم السلام ورحمة الله وبركاته. حياكم الله. الله يحييكم ሸኽ መሓመድ። ናፊቖምኹም፣ ጠፊእኩም ኢኹም ቀኒኹም። الحمد لله. الحمد لله على السلامة. እንኳዕ ደሓን መጻእኩም። ሸንኮለል ኢልና ተመሊስና፣ الحمد لله. الحمد لله، الحمد لله። ሼኽና፣ ሕጂ ዘርእስቲ ንዛረበሉ ዘለና ብዛዕባ القرآن الكريم ተኣምር ወይ ኣያት ናይ ረቢ ስብሓንሁ ወተዓላ ኢልና ክንጅምር እንከለና፣ ምናልባት እዚ ሕቶ እዚ ቀዳማይ ሕቶ እዚ ግር ይብሎ እቲ ሰብ፣ ንምንታይ እንታይ ዓይነት ሕቶ እዩ ድሓትት ዘሎ ይብል። ላኪን ኣቐዲምና እንድሕር ደኣ ኢልና القرآن الكريم ሲ እንታይ እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩላ ዓለም ትርከቡ፣ السلام عليكم ورحمة الله وبركاته. عليكم السلام. ቀዳማይ ነገር፣ القرآن الكريم ክበሃል ከሎ፣ ያኒ ኣነ ከም ዝርድኣኒ፣ ድኾነ እስላማይ ቁርኣን ክበሃል ከሎ፣ ቁድስያ ከም ዘለዎ ኩሉ ኣስላማይ ከምኡ እዩ ዝስምዖ ምስለኒ። ዳሕራይ እቲ ቁርኣን እንታይ እዩ ክበሃል ከሎ፣ ከም ኣፍልጦ ናይ ሰብ፣ እወ፣ ቁርኣን ካብ ረብል ዓለሚን ዝወረደ እዩ ዘሎ እቲ ዘረባ። ግን ዑለማ ምእንትን ደየድሊ መፍለጢ ካይኣቱ ምእንታን ኣብዚ ጉዳይ እዚ መፍለጢ ነዚ القرآن الكريم ገይሮምሉ። ሕጂ ኣልቁርኣን ክበሃል ከሎ ቀዳማይ ነገር እንታይ እዮም ዝብሉኻ? ቃል ናይ ረቢ እዩ እዮም ዝብሉኻ። كلام الله። الله أكبر. ካልእ ካይብል ካይኣቱ ምእንታን እዚ ቃል እዚ ብሓቂ ረብል ዓለሚን ብኡ ተዛሪቡ እዩ። سبحانه وتعالى. ሕጂ الحمد لله رب العالمين الرحمن الرحيم፣ እዚ ቃል እዚ ረብል ዓለሚን ከምኡ ኢሉ ተዛሪብዎ እዩ። يا سلام. ስለዚ እንታይ ኢና ንብል? ቀዳማይ ነገር እዚ القرآن الكريم ቃል ናይ ረቢ እዩ። يا سلام. التوراة والإنجيل ከማን፣ እቲ ናብ ሰይድና ሙሳ ናብ ሰይድና ዒሳን ዘበለ እውን፣ እቲ እውን ቃል ናይ ረብል ዓለሚን እዩ ስብሓነሁ ወተዓላ። እዚ ቀዳማይ ነገር እዩ። እዚ ቃል እዚ ሕራይ እሞ ናብ ምንታይ ወሪዱ ክንብል ክበሃል ከሎ ናብ ሰይድና መሓመድ ሰለላሁ ዐለይሂ ወሰለም ብመንገዲ ሰይድና ጅብሪል ዐለይሂ ሰላቱ ወሰላም። ረብል ዓለሚን እዚ ቃል እዚ ምስ ተዛረቦ ሰይድና ጅብሪል እቲ ቃል ወሲዱ ድማ ናብ ሰይድና መሓመድ ዐለይሂ ሰላቱ ወሰላም ኣመሓላሊፍዎ። ጠብዓን እዚ ክወርድ ከሎ ኩሉ ብሓንሳእ ኣይወረደን። ብዝተፈላለየ ተኣሽሙ እቲ ጉዳያት ዝርከብ ዝነበረ ንዕኡ ዘብል ዘመሓድር፣ ንዕኡ ዝመርሕ፣ ነዚ ጉዳይ እቲ ዲን ኣልእስላም ንዕኡ ዝገልጽ በብግዜኡ ረብል ዓለሚን ኣውሪድዎ ናብ ሰይድና መሓመድ ዐለይሂ ሰላቱ ወሰላም ብመንገዲ ሰይድና ጅብሪል ዐለይሂ ሰላቱ ወሰላም። ሕራይ፣ እዚ ቁርኣን እዚ ናብ ሰይድና መሓመድ ዐለይሂ ሰላም ምስ ወረደኸ እንታይነቱ እዩ፣ እንታይ እዩ ጉዳዩ ክበሃል ከሎ እንታይ ኢሎምና ዑለማ? المتعبد بتلاوته። ንሙጀረድ ኣምጺኻ እዚ ቁርኣን እዚ መጺኻ ክትቀርኦ ከለኻ ዒባዳ እዩ ዝበሃል እዚ። ስለዚ ካብቲ ዒባዳታት ረብል ዓለሚን ኣዚዝና ዘሎ ብኡ ክንምራሕ القرآن الكريم። ቁርኣን ኣልከሪም ክትቀርእ ከለኻ እንታይ ኣለካ? ሕራይ ኢልካ ቁርኣን ተቐሪእካ ዓቢ ኣጅሪ ኣለካ። በብቃላቱ ከይኮነስ በብፊደላቱ። ንሓንቲ ፊደል ኣብ ቁርኣን ኣልከሪም እንድሕር ቀሪእካያ ሓንቲ ሓሰና ኣለካ፣ እቲ ሓሰና ድማ 10 ዕጽፊ እያ ትኸውን። قال النبي صلى الله عليه وسلم: لا أقول ألف لام ميم حرف، ولكن ألف حرف ولام حرف وميم حرف። እዘን ሰለስተ ፊደል እዚኣተን 30 ኣጅሪ ኣለወን። 30 ሓሰና ኣለወን። ስለዚ እንድሕር ሓንቲ ገጽ እንድሕር ቀሪእካ ማሻ ኣላህ ክትሓፍስ ኢኻ ማለት እዩ። እንድሕር ሓደ ጁዙእ ቀሪእካ፣ ፍርቂ ቁርኣን ተቐሪእካ፣ ቁርኣን ኩሉ ተቐሪእካ ኢኸ እቲ ኣጅሪ ብኩሉ ወገን ትሓፍሶ ኣለኻ ማለት እዩ። ስለዚ المتعبد بتلاوته ኢሎምና። ያኒ ክትቀርእ ከለኻ ቁርኣን ስኒ ኣጅሪ ኣለካ። እንታይነት እቲ ኣጅሪ ድማ እዚ ድማ ገሊጽናዮ ኢና ማለት እዩ። المعجز بألفاظه፣ እቲ ቃላት ናይ ቁርኣን ረብል ዓለሚን ከውርዶ ከሎ ካብቲ ሓደ ነቶም ክኢላታት ዝነበሩ ኣብ ቋንቋ ኣውሪድሎም ዘሎ ከምኡ ከምጽኡ ኣይከኣሉን። እሳቶም እዞም ክወርድ ከሎ ብቋንቋ ዓረብ እዩ ወሪዱ። እቶም ህዝቢ ዝነበሩ ድማ ዓረብ እዮም። ቋንቋ ናቶም እዩ። ሕጂ ክወርድ ከሎ እቲ ቁርኣን ብጣዕሚ እዩ ዝገርሞም ነይሩ። ከመይ ዝኣመሰለ ቃላት? እወ እቲ ፊደላት ካብቲ ናህና ቋንቋ እዩ። ግን እቲ ቃል ወሪዱ ዘሎ ብናይ ምዕሩግ ምዕሩግ እዩ። ብናይ ሰጥ ዝበለ ማለት ሲ ኣሰራርዓ ቃላት። እወ ኣሰራርዕኡ ኩሉ እዚታት ሕጂ ደንፂዎም። ከምኡ ከምፅኡ ድማ ኣይከኣሉን። ሕጂ እንታይ ኢልካ? المعجز بتلاوته። ንድሕሪት ቁሩብ ተመሊስና ኣብ ግዜ ሰይድና ሙሳ ዓለይሂ ሰላቱ ወሰላም እቶም ስሕሪ ዝገብሩ ዝነበሩ ብዙሓት ስለ ዝነበሩ ረብል ዓለሚን ንዕኡ ነቲ ስሕሪ ዝነበሮ ናቶም ንዕኡ ድምስስ ኣውሪዱሎም። ያኒ እቲ ጉዳይ ኣብ ኢዱ ሰይድና ሙሳ ዝነበረ ከምኡ ገይሮም ከምፅኡ ይክእሉ እዮም። ሊኣኑ ካብ ረብል ዓለሚን እዩ። እታ በትሪ ናይ ሰይድና ሙሳ ናብ ተኣሽሙ ትቐየር ነይራ፣ ናብ ተመን ትቐየር ነይራ። ተኣሽሙ ኢዱ ሰይድና ሙሳ ዓለይሂ ሰላቱ ወሰላም ናብ ኣብዚ ከእትዎ ከሎ ድማ ጻዕዳ ኮይና ትወፅእ ነይራ። ሕጂ እዚ ኩሉ እዚ ኣደንፂዎም። ሰይድና ዒሳ ኸ ኣብቲ ግዜ እቲ እቶም ሓካይም ዝነበሩ ብዙሓት እዮም ነይሮም። ኣብ ምሕካም ገለሱ ንፉዓት እዮም ነይሮም። ሰይድና ዒሳ ረብል ዓለሚን እንታይ ሂብዎ? يبرئ الأكمه والأبرص ويحيي الموتى بإذن الله። ያኒ ካብ ክንደይ ሕማማት ዘብሎም ዝነበረ ሰይድና ዒሳ እዚኣ ድማ ረቢ ሂብዎ። እዚ ሙዕጂዛ። ሙዕጂዛ ናይ ሰይድና መሓመድ ዓለይሂ ሰላም ከ እዞም ዝነበሩ እዚኣቶም ኣብ ቋንቋ ከምኣቶም በሊሕ ስለ ዘይነበረ እቲ ቁርኣን ከውርደሎም ከሎ ኣደንፅዎም፣ ኣዕጂዝዎም፣ ኣሰኒፍዎም፣ ከምኡ ከምፅዎ ኣይከኣሉን። ስለዚ ኣብ ዝመፅእ ዘሎ ክንዛረብ ኢና ከመይ ኢሎም ክቕበልዎ ዝነበሩ እቲ ተኣሽሙ ሽዑ ከነርክበሉ ኢና ኢልካ። المتواتر في نقله። ያኒ እቲ ቁርኣን ክመሓላለፍ ከሎ ሓደ ካብ ሓደ ናብ ሓደ ኣይኮነን ተሓላሊፉ። ብዙሓት ብማኢት ወላ ብኣሻይሕ ዝኾኑ ቁርኣን ወሲዶም ንክንድኦም ዝኾኑ ማሕሊፎሞ ከምኡ ከምኡ ንከምኡ እንዳበለ ድማ ክሳብ ኣብዚ እዋና እዚ በፂሑ ማለት እዩ። ስለዚ እቲ ቁርኣን ኣልከሪም ክበሃል ከሎ ነዚ ጉዳይ እዚ ዝሓዘ እዩ ኣልቁርኣን ልከሪም ዝበሃል ማለት እዩ። ያ ሰላም። ያኒ ካብ ረቢ ስብሓንሁ ወተዓላ መፂኡ ናብ ረቢ እውን ክምለስ እዩ። እወ፣ منه بدأ وإليه يعود። ኣላሁ። ሊኣኑ ኣብ ኣኽር ዘማን ክንፈልጥ ዘለና፣ ኣብ ኣኽር ዘማን እዚ ሙስሓፍ ምሳና ምሻ ኣሎ። ኣዎ። እዚ ትርእይዎ ዘለኹም እዚ ሕጂ፣ እዚ ኣልቁርኣን ልከሪም፣ እዚ ሕጂ ኣብቲ ኣኽር ዘማን እዚ ኩሉ ፊደላት ትርእዮ ዘለኻ ኩሉ ክለግስ እዩ። ላ ኢላሃ ኢላላህ። ኩሉ ክፍት ተብሎ ዋላ ሓንቲ ቁርኣን ኣይትረክብን ኢኻ። ጻዕዳ። ወረቢ ልዓለም ከልዕሎ እዩ። ላ ኢላሃ። ንምንታይ እዩ? ኣዎ። እወ፣ እቲ ዲን ምስ ደኸመ፣ እቶም ሰባት ካብ ዲኖም ምስ ዛሕተሉ፣ ጥራሕ ቃላት፣ ጥራሕ ኣውታት ምስ በጽሑ ኣላህ ዝበሃል ንሰምዕ ነርና። ኣብዚታት ክበጽሕ ከሎ ረቢ ልዓለሚን እዚ ድማ ኩሉ የልግሶ። ላ ኢላሃ። እቶም ዑለማ ጠብዓ ቅድሚኡ እቶም ዑለማ ይሞቱ፣ ሽዑ እንታይ ይተርፍ? እቶም ጁሃል ደንቆሮታት ብሉ ይተርፉ። እቶም ደንቆሮታት ድማ ነንሕዶም እናተላኽዑ፣ ነቲ ጉዳይ እናተበላሸወ፣ እናተጸየቐ፣ ስለዚ እቲ ቁርኣን እዚ ክጸንሕ የብሉን፣ ረቢ ልዓለሚን የልዕሎ ማለት እዩ። منه بدأ وإليه። ካብ ረቢ ልዓለሚን ናብኡ ድማ ረቢ ልዓለሚን፣ ናብ ረቢ ልዓለሚን ድማ ይምለስ ኣላሁ ማለት እዩ። ወላሁ ልሙስተዓን። ጀሚል። ጀዛኩም ላሁ ኸይር ሸይኽና። ጠብዓን እዚ ምፍላጡ ኣገዳሲ እዩ። ንምንታይ ከም ዝበልኩሞ፣ እዚ ዑለማ ከምዚ ገይሮም ዝጠርነፉልና ቃል ናይ ረቢ ስብሓንሁ ወተዓላ ምዃኑ፣ ብኡ ዒባዳ ትገብር ምዃንካ፣ ካብ ረቢ ስብሓንሁ ወተዓላ ወሪዱ ናብ ረቢ ስብሓንሁ ወተዓላ ክምለስ ምዃኑ ገሊጽኩምልና። ጀዛኩም ላሁ ኸይር። እወ፣ እቲ ቁድስያ ናይ ቁርኣን ናም። ናይ ኣብዚ ናይ ተጻሓፈ ኣይኮነን። እቲ ቁድስያ ናይ ቁርኣን ካብ መን እዩ መጺኡ እዩ እቲ ዘረባ ዘሎ። ቃሉ፣ እዚ ቃል ስኒ፣ ያኒ ኣነ ኣጸቢቐ እቲ ሰብ ክርዳእ ይደሎ። እዚ ቃል ንሕና ኣልሓምዱሊላህ ረቢል ዓለሚን ብሎና፣ ረቢል ዓለሚን በዚ ቃል እዚ ተዛሪቡ እዩ ስብሓነ ወተዓላ። ኣላሁ ኣክበር። ቃል ናይ ረቢል ዓለሚን እዩ። ብፊደላትን ብሕሩፍን ገይሩ ተዛሪብዎ እዩ ስብሓነ ወተዓላ። ስለዚ እቲ ቁድስያ ካብኡ እዩ። ስለዚ ቃል ናይ ረቢል ዓለሚን ክትቀርእ ከለኻ ሽዑ ንምንታይ ኣብ ልብና ታእሽሙ ስምዓና ከምዚ ንሕበነሉ ንሕጎሰሉ? ያኑ ቃል ናይ ረቢል ዓለሚን ኢና ንቀርእ ዘለና። ንጉስ መልእኽቲ ሰዲድልካ ክበሃል ከሎ ንሸኽ መሓመድ ዓብዱ ካብ ንጉስ ታእሽሙ መጺኡ፣ መልእኽቲ መጺኡ። እዛ መልእኽቲ እዚኣ ኣብ ዝበለጸ ታእሽሙ ክትገብራ ኢኻ። ጸኒሕካ ጸኒሕካ ትንብባ ኢኻ። ያኑ ናባኻ ረቢል ዓለሚን እዚ ቁርኣን እዚ وهو الله جل جلاله وتباركت أسماؤه ንዓና ዝኸውን መምርሒ ኢሉ እቲ ቃላት፣ ያኒ ጅብሪል በኻ ከምዚ ከምዚ ኢልካ ንገሮም ኢኻ፣ እስኻ ብዝከኣለካ በቲ ፊደላትካ ጌርካ ኣብሎ ይበሎ። ላ፣ ፊደሉ ረቢል ዓለሚን ተዛሪብዎ፣ እቲ ቁርኣን ንቐርኦ ዘለና ኩሉ ረቢል ዓለሚን ተዛሪቡ ንጅብሪል ሂብዎ፣ ጅብሪል ድማ ናብ ሰይድና መሓመድ ዓለይሂ ሰላቱ ሰላም ኣላሁ ኣክበር። ኣውሪድዎ ማለት እዩ። ሕጂ ሲ ናብታ ካልኣይቲ ሕቶ ከይኣተኹ ከለኹ፣ እዚ ዘረባ ተዛረብኩም ዓቢ ዘረባ ምዃኑ ሰብ ክፈልጦ ምእንቲ፣ ቃል ናይ ረቢ እንድሕር ደኣ ኮይኑ፣ ገለገለ ሰባት ኣለዉ ከምዚ ክቕልዱ እንከለዉ ሲ ብኣያት ገይሮም ዝቕልዱ ሰባት ኣለዉ። ኸጢር ምዃኑ እቲ ነገር፣ ሓደገኛ ምዃኑ እቲ ነገር ክፈልጥዎ። ኣብ መንጎ ዘረብኡ ብኣያት ገይሩ ይዛረበልካ። ላ፣ እንታይ ኣሎ ምስለካ፣ ደሓን፣ ንሕና ምእንትን፣ እንታይ እዮም ዝብልዎ፣ ንስኻትኩም ሙተሸዲዲን ካይበሃል ምእንታን፣ ምሽ ካይበሃል፣ ከምኡ እዩ እቲ ሓቂ፣ ሓቂ ብሓቂ እዩ ዝፍለጥ። እዚ ኣልእቅትባስ ተባሃለ ኣሎ። ኣልእቅትባስ፣ እወ፣ እናተዛረብኮ ከለኻ ኣያ ውስኽ ተብሎ ዘረባኻ። እዚ ኣልእቅትባስ፣ ላኪን ንመጻወቲ፣ ንመላገጺ ኢሉ ከምጽእ ከሎ እዚ ካልእ ዓይነት እዩ። እዚ ዘረባ እዩ፣ እዚ ድማ ካልእ ዘረባ እዩ። ጀሚል። ኣልእቅትባስ እዚ ኣብቲ ኣሳሊብ ኣሉጋ ኣልዓረብያ ፍሉጥ እዩ። ሓታ እቶም ዑለማእ ከማን እቅትባስ እናገበሩ ቁርኣን የምጹልካ እዮም። ላኪን ንኽላገጽ፣ ንመጻወቲ፣ ንመሐጨጪ ጌርካ ከተምጽኦ ከለኻ እዚ ንኣብነት ሸኽና ኣብ ምልጋጽ ካይበጽሕ፣ ኣብቲ ምልጋጽ ዝማኒ፣ ኣብቲ ኣሽሙ ኣብ ኩፍሪ የእቱ ማለት እዩ። ሱብሓነላህ። يقول الله تبارك وتعالى: قل أبالله وآياته ورسوله كنتم تستهزئون لا تعتذروا قد كفرتم بعد إيمانكم ኢሉና። ስለዚ ከም መጻወቲ ጌርካ ቁርኣን ኣይምጻእን እዩ። ኸጢር እዩ እቲ ነገር። ክንጥንቀቕ ኣለና። እወ፣ ከስትሽሃድ፣ ከእቅትባስ፣ ንሙናሰባ ሙዓየና ወይ ንገለ ዘረባ እንድሕር ኣለካ ኮይኑ፣ ኣምጽእ ክተብሎ ኮፍ ከተብሎ ከለኻ ደሓን። ላኪን ክትፃወት ኢልካ ንክትላገፅ ኢልካ ክተብሎ ላ። خطير. ክንጥንቀቕ ኣለና። ጀሚል፣ ጀሚል። እኳ ናብኡ ኣብቲ ደይ መውድዕና ከይንኣቱ፣ ላኪን ነጋጣሚ ስለ ዝመፀ ማለት እዩ። መሰለን ከም እወ፣ ሓደ ሰብ ደሓን እንታይ ኣሎ ምስለካ? ብዕሙሙ ኣልቁርኣን ልከሪም ክኸብር ኣለዎ። فعلا. ኣብ ምልጋፅን ኣብ ምፅዋትን ክኸውን የብሉን። እዚ ቁርኣን እዚ ሕጂ ዝርኤኻ ገሊኡ ሰብ ኣብ ድኾነ ይስንድዎ። መፃወቲ ቆልዑ ኸውን። ቁድሲ ኣሎ እዚ ቁርኣን እዚ። ስብሓን ኣብ ፅቡቕ ቦታ ክቕመጥ እዩ ዝግባእ። ስለዚ ኣብ ብሓጎታትና ዝከረኒ ንዕኡ ከም ታእሽሙ መቐመጢ ገይሮም ኣብ ዝበለፀ ቦታ እዮም ዘቕምጡ። ንምንታይ? ሙቀደስ ስለ ዝኾነ። ያ ሰላም። እዚ ቁርኣን እዚ ኣቕምጥ ኣብልካ ኣብ ልዕሊኡ ገለ መለታት ክትገብር የብልካን። ስብሓንላህ። ኣልቁርኣን ላዕሊ ክኸውን እዩ ዝግብኦ እምበሪ ታሕቲ ክኸውን ኣይግብኦን እዩ። ኣላሁ ኣክበር። እዚ ክንጥንቀቐሉ ኣለና። ያ ሰላም። እወ፣ ሊኣኑ እዚ ኪታብ ኣላህ ስብሓነሁ ወተዓላ ስለ ዝኾነ። ያ ሰላም። ጀዛኩም ላሁ ኸይር ሼኽና። እታ ካልኣይ ሕቶ ንብላ ነቢ ዓለይሂ ሰላቱ ወሰላም ድሕሪ እቲ ዝገለጽኩሞ ቃል ናይ ረቢ ስብሓነሁ ወተዓላ ኢልናዮ። እዚ ቃል ናይ ረቢ ስብሓነሁ ወተዓላ ከጅምር እንከሎ ናብ ነቢ ዓለይሂ ሰላቱ ወሰላም መጀመርያ ኣጀማምርኡ ከመይ ኢሉ መጺኡ? እወ፣ ስብሓንላህ፣ ሰይድና መሓመድ ሰለላሁ ዐለይሂ ወሰለም ቀዳማይ ነገር ነቢይ ኣኽር ዘማን ስለ ዝኾነ፣ ናይ መጨረሽታ ዘመን ነቢይ ወረሱል ስለ ዝኾኑ ሰይድና መሓመድ ዓለይሂ ሰላቱ ወሰላም፣ اللهم صل ረብል ዓለሚን ነዞም ኣንብያ ቅድሚ እቲ መልእኽቲ ናይ ረቢ ምቕባሎም ቅድም የጽፍፎም፣ የጽርዮም፣ የቀራርቦም፣ ንዕኡ ክስከሙ ምእንታን። ሊኣን ዝኾነ ሰብ እቲ ተኣሽሙ፣ ናይ ተኣሽሙ ይኮነ፣ ናይ ክብሪ ትረኽበሉ ጉዳይ ኣይኮነን። እዚ ከቢድ ሓላፍነት እዩ። ስለዚ ነዚ ጉዳይ ዝቕበሉ ኢሎም ረብል ዓለሚን ንሰይድና መሓመድ ዓለይሂ ሰላም ብዝተፈላለየ ጉዳይ ገይሩ የብሎም፣ ይቀራርቦም ነይሩ ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ሰላም ቀቅድሚ እቲ ሪሳላ ምውራድ እንታይ ይርእዩ ነይሮም? ከምዚ ኣብ ሕልሚ ይርእዩ ነይሮም። ሩእያ ይበሃል። ሕጂ እቲ ዝርእይዎ ዝነበሩ ዓለይሂ ሰላቱ ወሰላም اللهم صل وسلم. ልክዕ ከምታ ዝረኣይዋ ኣብታ ሕልሞም ኣብ ታሽሙ ኣብ መሬት ኣብ ጋህዲ ይርእይዎ ነይሮም። كانت الرؤيا تأتي كفلق الصبح. ልክዕ ብልክዕ ከምቲ ዝረኣይዎ ይርእይዎ ነይሮም። እዚ ልክዕ ከም ዋሒ እዩ። በስ ካብቲ ዓይነታት ናቱ ከም ሕልሚ ገይሩ ረብል ዓለሚን ይልከሎም ነይሩ። ንምንታይ? ሊኣኑ እዚታት ካይረኣዩ ዓለይሂ ሰላቱ ወሰላም እንድሕር እቲ ዋሒ ወሪድዎም ቀሊል ኣይኮን፣ ክስከሙ ይክእሉን እዮም። ስለዚ እንታይ ኢልካ? ቅድሚ ጅብሪል ዓለይሂ ሰላቱ ወሰላም ሓላፍነት ናይቲ ቃላት ኣብ ተኣሽሙ ኣብ ሓንጎሎም ንሰይድና መሓመድ ዓለይሂ ሰላም ምእታው ወይ ከምዚታት ዓይነት ተኣሽሙ ምርኣይ ናብ ናይ ኢስራፊል እዩ ነይሩ። 3 ዓመት ትኸውን። ድሕሪ 3 ዓመት ናበይ ጀሚሮም ዓለይሂ ሰላቱ ወሰላም? ኣልኸልዋ ከይዶም ኣብቲ ጋር ተኣሽሙ ጋር ሒራ ከይዶም ኣብኡ ክልተ መዓልቲ፣ ሰለስተ መዓልቲ፣ ሰሙን ኮፍ ይብሉ ነይሮም። ኣብኡ ሓድሩ። እንታይ ይገብሩ ነይሮም? ኣተኣሙል፣ ተኣምራት። እንታይ እዩ እዚ ሰማይሲ፣ እዚ መሬት መን ፈጢርዎ? ከምኡታት የብሉ። እዚ ሕጂ ርኢኻ መቀራረቢ እዩ። ይዳለው ኣሎ እቲ ነፍሲ። የዳልዎም እዩ ደሎ ምእንትን ከብሉ ምእንትን እቲ ሪሳላ ቀበሉ። ክስከሙ። ድሕሪኡ ካላስ እቲ ጉዳይ ኣብቲ መጨረሽቱ ምስ በፅሐ ሓደ ለይቲ ሰይድና ጅብሪል ዓለይሂ ሰላቱ ወሰላም ወሪዱ ንሰይድና መሓመድ ዓለይሂ ሰላም ጎቢጥዎም። ዓለይሂ ሰላቱ ወሰላም። ሕጂ ንመጀመርታ ግዜ ከምዚ ይርእዩ ኣለዉ። ሕጂ ኢልካ ያኒ ረሃፅ ንረሃፅ ጥራሕ ኮይኖም። ዓለይሂ ሰላቱ ወሰላም። ብድሕሪኡ ጅብሪል ርህፅ ምስ በሉ ምስ በርትዖም፣ اقرأ يا محمد። ሰይድና መሓመድ ዓለይሂ ሰላም ማኒ ما أنا بقارئ፣ ኣነ ኣየንብብን እየ። ያኑ ሰይድና መሓመድ ዓለይሂ ሰላም لا ينبب ولا ኣይከትቡ፣ ኣይፅሕፉን እዮም ነይሮም። ስብሓንላህ። እዚ ድማ ካብቲ ሙዕጅዛት እዩ። ስብሓንላህ። ሪኢኻ ኣለኻ? ሙዕጅዝ ከም ምዃኑ እዚ የብለካ። ሊኣኑ ገሊኦም እንታይ እዮም ዝብሉኻ? ከይዱ ፅሒፍዎ መፅእ ብለካ። ካበይ ይፅሕፍ? ኣይፅሕፍን እዩ። ሰይድና መሓመድ ዓለይሂ ሰላቱ ወሰላም ዓለይሂ ሰላም። اقرأ ኢሎሞ። ما أنا بقارئ፣ ከም ብሓድሽ ኢልካ ጎቢጥኒ። ዓለይሂ ሰላቱ ወሰላም። ፅንሕ ኢሉ اقرأ በሎ፣ ما أنا بقارئ። ሳልሳይ ሻዕ ጎቢጥኒ ኢልካ። اقرأ ما أنا بقارئ። ብድሕሪኡ ኢልዎ፣ اقرأ باسم ربك الذي خلق، خلق الإنسان من علق، اقرأ وربك الأكرم، الذي علم بالقلم، علم الإنسان ما لم يعلم። ኣይ መጀመርታ ኣያት ዝወረዱ ናብ ሰይድና መሓመድ እዚ ኣያት እዚ እዩ። اللهم صل. ጠብዓን እዚ ጉዳይ እዚ ምስ ወረዱ ብጣዕሚ ተሸጊሮም ሰይድና መሓመድ ዓለይሂ ሰላቱ ወሰላም ካብቲ ዝነበሩ ቦታ እንዳጎዩ ወሪዶም ናብ ስትና ኸዲጃ ረዲየላሁ ዓንሃ ከይዶም ዘሚሉኒ ዘሚሉኒ ሸፍኑኒ ሸፍኑኒ ብምሒር ስንባደ። ሕጂ ሓደ ሰብ ማንም ሰብ ኣብ መንገዲ መፂኡ ሓደ ከምኡ ገይርዎ ይምኪን ይመውት። ላኪን ሰይድና መሓመድ ዓለይሂ ሰላቱ ወሰላም ካብ ረቢ ስለ ዝኾነ መቀራረቢ ስለ ዝሓለፈ ከምዚ ኢሎም ተቐቢሎም። ሽዑ ኢሎማ ንስትና ኸዲጃ ኣነ ስኒ ምጠፋእኩ ነይረ ወይ ምሞትኩ ነይረ ወይ ምሃለኩ ነይረ ኢሎማ። ኣበደን ኢላቶ። ከማኻ ዝኣመሰለ ኣይሃልክን እዩ። እስኻ ንሰብ ትሕግዝ፣ ንሰብ ተዕንግል፣ ንጋሻ ትቕበል፣ ጽቡቕ ተግባር ትገብር። ኣበደን ለን ዩضይዐከ ኣላህ፣ ረቢ ኣየጥፍኣካን እዩ። ኣብሽር ኣጆኻ፣ ኣብሽር ኢላት። ሽዑ እቲ ነብሶም ህድእ ምስ በለ፣ ትንፋሶም ምስ ተመለሰ፣ ሽዑ እምበኣረይ ከምዚ ጉዳይ ካብ ረኸበካ፣ ጠብዓን ከምዚ ጉዳይ ተጓኒፍኒ ኢሎም ምስ ነገርዋ፣ እምበኣረይ ከምዚ ኣመሰለ ዝፈልጥ ወዲ ሓወቦይ ኣለኒ፣ ወረቃ ብን ነውፈል ተባሃለ፣ ንዓናይ ናብኡ ኢላ ሒዛቶም ትኸይድ ኣላ። ወረቃ ብን ነውፈል ኣብቲ ግዜ እቲ ዓቢ ሰብኣይ እዩ ነይሩ። ዕድሚኡ ዝደፍአ፣ ዓይኑ ዓዊሩ፣ በስ ኣብታ ሽሙ ኣብ ዲነ ነሳራ ኣትዩ ነይሩ፣ ናይ ክርስትያን ኣብኡ ኣትዩ ነይሩ። ያኑ እሱን ወካልኦት ኣለዉ፣ እቲ ሓቂ ዝኾነ ሃይማኖት ይደልዩ ስለ ዝነበሩ፣ እዚ ዝሓሸ ኮይኑ ተራእዩ ናብኡ ኣትዩ። ሕጂ ምስ ሒዛቶ ከይዳ፣ እስማዕ ምን እብኒ ኣኺከ ያ ብኒ ዓሚ፣ ካብ ወዲ ሓውኻ ስማዕ ዝብሎ ዘሎ ስምዓይ እንታይ ይብል ኣሎ? ማዛ ረኣይተ ያ ብኒ ኣኺ? እንታይ ርኢኻ? እንታይ ተጓኒፍካ? ኣብሽር ኣጆኻ ኢልዎ። ከምዚ ከምዚ ኣመሰለ ተጓኒፍኒ ኢሉ። ኣላሁ ኣክበር። ኢነሁ ናሙስ ኣለዚ ካነ የእቲ ሙሳ። ኣናሙስ ማለቶም እቲ መለክ፣ እቲ መላኢካ ንሙሳ ዝመጾ ዝነበረ ልክዕ እሱ እዩ መጺካ ዘለዎ። ያሬት ኢሉ ሽዑ፣ ያሬት ኣብቲ ግዜ እቲ ደውፁኻ ካብ ሃገርካ ስኒ፣ ያሬት ሽዑኡ፣ ያኒ መንእሰይ ትትኸውን፣ ያሬት ሽዑ ይህሉ ትትኸውን ሲ፣ ምእንቲ ምስኻ ጠጠው ክብል ኢልዎ። ኢልዎ፣ ከውፁኒ እዮም ካብ ሃገር ኢሎም። ኢልዎ፣ ድኾነ ሰብ ከምዚ ኣመሰለ ትሕዝቶ እዚ ሒዙ ዝመፅእ፣ ኮፍ ኣይብሎን እዮም፣ ካብ ሃገሩ እዮም ዘልቅቕዎ ኢሉ በሺርዎ ማለት እዩ። ሱብሓነላህ። ገና የዳልዎም እዩ ዘሎ ነፍሶም። እዎ፣ ገና ሕጂ ሰይድና መሓመድ ዓለይሂ ሰላም እንታይ ከም ምዃኑ፣ እንታይነቱ ኣስለን ገና ኣብኡታት ኣይበፅሑን ኣሎ። ኣይበፅሑን እዮም ዘለዉ። ግን ኢልዎ እቲ ጉዳይ መፂካ ዘሎ ካብ ረብል ዓለሚን እዩ። ወዚ መላኢካ መፂካ ዘሎ ጅብሪል እዩ። ንዓኻ፣ ብኣኻ ኣይኮነን ተጀሚሩ፣ ቅድሜኻ እውን ነይሩ እዩ። እዚ ሕጂ እንታይ እዩ ዘሎ? እቲ ስምባዴ ኣብ ልቦም ዝነበረ ንዕኡ የመሓይሸሎም እዩ ዘሎ። ኣብሽር ኣጆኻ። የፋኹሰሎም ኣሎ። ኣየብለካን እዩ። እዚ ከም ብሓድሽ ዓብዪ ሓላፍነት ክትስከም ኢኻ። ነዚ ጉዳይ እዚ ሒዝካ ናብዞም ሙሽሪኪን ዘለዉ ክትቀርብ ከለኻ ክሳብ ካብ ዘለኻዮ ሃገር ከውፁኻ እዮም። ያዕኒ እንታይ ማለቱ እዩ? ተዳለዉ። ተዳለዉ ነብስኻ። እወ፣ ሕጂ ብድቃስ የለን። ድሕሪ እዚ እዩ። እወ። ሽዑ ጠብዓን ብድሕሪኡ እቲ ወሒ ዝሒሉ። ሰይድና መሓመድ ዓለይሂ ሰላም ሊደረጀት እንሆም ብምሒር እቲ ምቁራፅ ናይቲ ወሒ ሓንሳ ሓንሳ ኣብ ልዕሊ ጎቦ ከይዶም ነብሶም ክስንድዉ ደልዩ። ላኢላሃ። ሕጂ መን ይመፅእ? ኣሚን ኣልወሒ ጅብሪል። ዓለይሂ ሰላም። ኣብሽር ያ መሓመድ፣ ኣንተ ረሱሉላህ፣ ልኡኽ ናይ ረቢ ኢኻ፣ ኣብሽር፣ ከምኡ ትግበር። ሽዑ ነብሶም ይሃድእ። ይምኪን ክልተ ሻዕ ወይ ሰለስተ ሻዕ እዚ ጉዳይ ተደጋጊሙ። ጅብሪል መፂኡ። ጠብዓን ብድሕሪኡ እቲ ጉዳይ እንዳተመሓየሸ፣ እንዳተመሓየሸ እቲ ወሒ ሙተታብዕ። ሊኣኑ መጀመርታ ወሒ ወሪዱ ኣከታቲሉ ክወርድ ኣይክእልን እዩ። እቲ ጉዳይ ቀሊል ኣይኮነን። ንሕና ከምዚ ንሕና ብመልሓስና ስለ ንዛረቦ እቲ ጉዳይ ስለ ዘይነበርናዮ ስለ ዝኾንና ከም ቀሊል ጌርና ኢና ንወስዶ። ላኪን ቀሊል ኣይኮነን፣ ከቢድ። ሱብሓነላህ። ስለዚ إن ناشئة الليل هي أشد وطئا. وطئا وأقوم قيلا. ቀሊል ኣይኮነን። ብድሕሪኡ እቲ ነገር እንዳተኸታተለ፣ እንዳተኸታተለ እቲ ቁርኣን ወሪዱ፣ ጣዕን ብድሕሪኡ እቲ ዳዕዋ ጀሚሩ ማለት እዩ። እቲ ቁርኣን በዚ እዩ ጀሚሩ ንብለካ። ስለዚ መጀመርታ ኣያት ዝወረደ እቅራእ። ጠብዓን ናኡታት ንሕና ክንኣቱ ኮይንና ንምንታይ ብእቅራእ ጀሚሩ ተኢልካ፣ እዚ ድማ ርእሱ ዝሓዘ ጉዳይ እዩ። ጀሚል ሸኽና፣ ስብሓንላህ። ከምኡ እውን ኣብ መንጎ እቱ እንዳበልኩ ከብለኩም ናፍታ ሳልሰይቲ ሕቶ ከይኣተና እንከለና፣ ኣልመርኣ ሳሊሓ፣ ሰበይቲ ሳሊሓ እንድሕር ደኣ ኮይና ከመይ ተቐቢላቶም ነቢ ዓለይሂ ሰላቱ ወሰላም? ሕጂ ይብሉኻ እዚ ተስኺር ናይ ረብል ዓለሚን። ናይ ረቢ ስብሓነሁ ወተዓላ። ሓንቲ ካብዘን ደንፀርፅራት እትኸውን ከመይ ኣይጋጠምን እዩ። ስለዚ ረብል ዓለሚን ንኸዲጃ ረዲየላሁ ዓንሃ ገና ካልኣይቲ ሳልሰይቲ ካይወሰዱ ከለዉ ዓለይሂ ሰላም ንሳ እያ ነይራ። ስብሓንላህ። ካብ ስራሕ ተሰጒጉ ካብ ስራሕ እንድሕር ደኣ መፂኡ፣ ኣስለን ካብ ቀደምካ ፋሽል እንዲኻ ነርካ ንስኻ። እቲ ሓሰናት ናቱ ቅድሚ ሕጂ ዝገብሮ ዝነበረ ኣይትዝክሮ። እንድሕር ደኣ ሳልሓ ኮይና ላኪን ከመይ ቀጥ ተብሎ ልቡ ነቲ ሰብኣይ ማለት እዩ። ስብሓንላህ። ኣላህ የስልሕ ዙርያትና ያ ረቢ። ጠይብ ሸኽና፣ ነቢ ዓለይሂ ሰላቱ ወሰላም ብድሕሪኡ ቀፂሎም እቲ ዳዕዋ ናቶም ብታሕቲ ታሕቲ እንዳገበሩ ንሰብ ዳዕወኦም ከብፅሑ፣ እቲ ቁርኣን ከብፅሑሎም፣ እቶም ቤተሰቦም፣ ነቶም መቕረባ ናቶም ከምዚ እንዳገበሩ ክሳብቲ ረቢ ስብሓነሁ ወተዓላ ጃህረን ግልፂ ጌርካ ንደቂ ሰባት ፃውዒት ግበረሎም ምስ በፅሑ ነቢ ዓለይሂ ሰላቱ ወሰላም መጀመርያ ምስ ሰምዑ እቶም ኩፋር እዚ ናይ ረቢ ስብሓነሁ ወተዓላ ዘረባ ከመይ ነይሩ ስምዒት ናቶም? ጠብዓን እንታይ ደሎ ምስለካ፣ ዝኾነ ሕብረተሰብ ዘይለመዶ ነገር፣ ነቲ ኣመራርሓ ዝኸዶ ዝነበረ ንዑ ኣንጻር ክመጽእ ከሎ፣ ንመጀመርታ እቲ ሰብ ናብ ክልተ እዩ ዝምቀል። ገሊኡ ሰብ እንታይ ደኣሉ እዚ መጺኡ ዘሎ ኢሉ ክተሓሳሰብ ይጅምር። እዚኦም ድማ ያኒ ኣብ ዝበዝሕ ጉዳይ ዓቕለኛታት ሰብ እዮም እዚኦም። ከመምዩ ጅምሩ፣ እንታይ እዩ እዚ? ሕጂ ንሕና ከምዚ ንገብር ኣለና፣ እዚ ከምዚ ብል ኣሎ፣ ይጋጠም ድዩ? ይራኸብ ድዩ? እዚ ንሕና ንገብሮ ብሓቂ ጌጋ ድዩ? ከምኡ ኢሉ እዚ ዓቕለኛት እዚኦም ውሑዳት እዮም። ኣብ ዝኾነ ሕብረተሰብ እዚኦም ከምዚኦም ውሑዳት እዮም። ዝበዝሕ ከ እንታይ ይብለካ? ሆ፣ እዚ ንዓና ከበላሽወልና፣ ንዓና እዚ ሕብረተሰብና ፋሕፋሕ ከብለልና ደልዩ፣ ሓድሽ ነገር ኣምፂልና ኢሉ ሆ። ሰይድና መሓመድ ዓለይሂ ሰላቱ ሰላም ድማ ልክዕ ከምኡ ገይሮም ተቐቢሎሞ። ስለዚ እንድሕር ኣስተውዒልና፣ እቶም መጀመርታ ኣብ ዲን ኣልእስላም ዝኣተዉ፣ በጀካቶም ብስርየን ዝኣተዉ፣ ኣብታ ሽም ጋህዲ ምስ ጀመረ፣ እቶም ዝኣተዉ ሽዑ ውሑዳት እዮም። ዝበዝሕ ከ ኣንጻሮም ተሲኦም። መጀመርታ ዝጀመረ ድማ ልልኣሰፍ ሓወቦኦም ኣብቲ ጀበል ኣሰፋ መፂኡ ሰይድና መሓመድ ዓለይሂ ሰላም ሕጂ፣ واصدع بما تؤمر وأعرض عن المشركين ምስ በሎ ረበል ዓለሚን መፂኡ ኢልዎም፣ ኣነ ከምዚ ዝኣመሰለ ሓላፍነት ተሰኪመ ኣለኹ፣ ካብዚ ቡህታን ዘለኹሞ መንገዲ ናብ ፅፉፍ መንገዲ ክመርሓኩም፣ ካብ ጀሃነም መንገዲ ሒዝኩሞ ዘለኹም ናብ ጀና ከሕልፈኩም ደልየ ኣለኹ ምስ በሎም፣ تبا لك ألهذا جمعتنا سائر اليوم ኢሉ ተቐቢልዎ። ስለዚ እቲ ኣሽሙ እቲ ኣቀባብላ ሕማቕ ኣቀባብላ እዩ ነይሩ። ሽዑ እዚ ነቲ ቃላት ቁርኣን ክቐርኣሎም ምስ ጀመረ፣ እዚ ደኣ ጠብዓን እንታይ ምስለካ፣ ዳኢመን እቲ ዝተሰነፈ ሰብ እንታይ እዩ ዝብለካ? እዚ ደኣ ብምስጢር ገይሩ ዘምፅኦ እንድዩ። ሳሕር እኳ እዩ እዚ። እዚ ሻዕር እኳ እዩ። እዚ ከምኡ ክብሉ የብሉ። ምንታይ? ሑጃ የብሎምን። እንታይ እዮም ክገብሩ እሞኒ? እዚ ቃል መፂኡ ዘሎ ካልእ ቋንቋ ከይከውን ቋንቋኦም እዩ። ካልእ ፊደል ከይከውን ናቶም ፊደል እዩ። ግን እቲ ቃል ወሪዱ ዘሎ ዘደንፁ ቃል እዩ። ጠጠው ዘብል ቃል እዩ። ከምኡ ስኒ ሓደ ተዳፊሩ ከምኡ ቃል ከምፅኤ ዝብል ኣይተረኽበን ኣብኡ። ስለዚ እንታይ እዮም ዝብሉ? እዚ ሳሕር እዩ። ስሒሩ። ተኣሽሙ ኣብ ሳሕራ ወፂኡ ሓደ ይፅሕፈሉ ነይሩ ግምታት ክብሉ ጀሚሮም። ሻዕር እዩ፣ ናይ ግጥሚ እዩ ክብሉ ጀሚሮም። ናይ ኪሃና፣ ናይዞም ኮሃን ዝገብርዎ፣ ካብ ሸያጢን ጠንቆልቲ ዘምፅኦ ካብኡ እዮም ኢሎሞ። ላኪን መን እዩ ክዓግበሎም ዘረባ እዚ? መን እዩ? ወላ ሓንቲ ዘዕግብ ዘረባ ኣይኮነን። ስለዚ እቶም ዓቕሊ ዘለዎም ቁሩብተይ ምስቲ ዝብልዎ ዝነበሩ ኩፋር ቁረይሽ ከጋጥሙ ምስ ጀመሩ፣ ክጋጠም ኣይክእልን እዩ። ከመይ ኢልካ ሳሕር ትብሎ? ንሕና ስሕር ንፈልጦ ኢና፣ ጽቡቕ ኢና ንፈልጦ ኢና። እዞም ሰሓራ እውን ምሳና ኣለዉ፣ ናህና እዮም ምበሉ ነይሮም። ላኪን ኣይኮነን። ናይ በላጋ ናይ ቋንቋ ዓረብ ወይ ናይ ሽዕር፣ ናይ ግጥሚ እዩ ይበሃል ድማ እቲ ግጥሚ ንሕና ጽቡቕ ጌርና ንፈልጦ ኢና። ግጥሚ ኣይኮነን እዚ። ሕጂ ርኢኻ ኣውታት በጺሖም እቲ ነንሕድሕዶም ክኾኑ ኣለዉ ይጋራጨዉ። ግን ንሰይድና መሓመድ ዓለይሂ ሰላቱ ወሰላም ምእንትን ካየሰንፎም ምእንታን ብኸምዚ ኢሎም የብልዎ ይገጥምዎ ነይሮም ማለት እዩ። ሱብሓነላህ። ላኪን ኣብ መጨረሽታ ቀስቀስ እናበሉ እቶም ረቢ ሂዳያ ዝደለየሎም ተቐቢሎሞ ኣትዮም። እቶም ረቢ ሂዳያ ዘይደለየሎም ድማ ብኡ ገይሮም ጠፊኦም። ሱብሓነላህ። በቲ እሽራኮም ሞይቶም ማለት እዩ። ወልዕያዙ ቢላህ። ስንባደ ኣጋጢምዎም። ገለ ገለ ምሳሌታት ትትህቡና ሸኽና፣ ነቢ ዓለይሂ ሰላቱ ወሰላም ዝቐርኡሎም ሰሓባ ዓለይሂ ሰላቱ ቅድሚ ወሰላም። ምስላሞም ምስ ከዱሲ እቲ ቁርኣን ኮፍ ኢሎም ምስ ቀርኡሎም ነቢ ዓለይሂ ሰላቱ ወሰላም እንታይ ተሰሚዕዎም? ዑትበት ብኑ ረቢዓ ኢልዎም፣ ናይ ጉዳይ ናይ ስሕሪ፣ ናይ ምፍዋስ ግምታት ፍልጠት ኣለዎ ኢሉ፣ ኣነ ደሓን ከይደ ክገጥሞ እየ ኢልዎ። ኣላህ። እንታይ ኢኻ ትብል ኣለኻ ኢልዎ። ኢሉ፣ እንታይ ክብለካ ያ ኣባል ወሊድ ኢልዎ። ጠብዓን ተዛሪቡ፣ ከምዚ ትደሊ ዲኻ፣ ከምዚ ጉዳይካ ድዩ፣ እንታይ ኢኻ ኢሉ፣ ክንደይ ዘረባ ዛሪቡ ኢልዎ፣ ኣፈረግተ ያ ኣባል ወሊድ ኢልዎ። ኢሉ፣ ወዲአ ኸላስ ኢልዎ። እምበኣረይ ስምዓኒ፣ ሰሚዕካ ዳሕራይ ከም ድላይካ በል ኢልዎ። መን እዩ ሕጂ? ነቢዮም ዓለይሂ ሰላቱ ሰይድና ወሰላም ከም መሓመድ ዝብልዎም ዓለይሂ ዘለዉ። ሰላም ወኹም ኢሎም። እንታይ ኢኻ ትብል ኣለኻ? ሃባ ኢልዎ። أعوذ بالله من الشيطان الرجيم. بسم الله الرحمن الرحيم. حم. تنزيل من الرحمن الرحيم. كتاب فصلت آياته ኢሉ ቀሪኡሎም። ኣላሁ ኣክበር። ሕጂ እንዳቀረአ ከሎ፣ እንዳቀረአ ከሎ፣ ኣብ እንታይ በፂሑ? فإن أعرضوا فقل أنذرتكم صاعقة። ይኣክል በጃኻ፣ ሕጂ ሾው በል በጃኻ፣ እንታይ ኢኻ ትብል ኣለኻ? ሱብሓን። ከምዚ ሕጂ ዝወርዶ ኮይኑ ተሰሚዕዎ። ሱብሓነላህ። ሕጂ ኻላስ ይኣኽለካ ኢሉ ገዲፍዎ ይኸይድ ኣሎ። ሕጂ ናብቲ ኣኼባ ናቶም ክኣቱ ከሎ፣ ሰብኣይ እዚ እንድዕ ገለ ለኺዎ እዩ ምስለኒ፣ ተቐይሩ ገጹ ካልእ ገጽ ይኾን ዘሎ እዩ ኢልዎም። ያ ቀውም ኢልዎም፣ ዘረባ ይትሰምዑ ትኾንኩም፣ እኒ ለኩም ናስሕ። ኣላህ። ግደፍዎ፣ እዚ ሰብኣይ እዚ ሻእኒ ኣለዎ። ላ ኢላሃ ኢላ። ወላሂ ለቀድ ሰሓረከ ያ ኣበል ወሊድ ኢሎሞ። ኣላህ፣ ኣላህ፣ ኣላህ። ኣልወሊድ ብን ኣልሙጊራ ከይዱ በርዱ ምስ ሰይድና መሓመድ ዓለይሂ ሰላቱ ሰላም ገጢሙ ኣስሚዕዎ ኣያት። ሕጂ ኩሉ ነብሱ ተቐይሩ። እንታይ እዩ ዝብል ዘሎ ዝዘረባ? መፂኡ ኢሎም፣ ያ ጀማዓ ኢሎም፣ ወላሂ ኢነ ለሁ ለሓላዋ፣ ኣላሁ ኣክበር። ወኢነ ዓለይሂ ለጠላዋ፣ ወኢነ ኣዕላሁ ለሙስሚር፣ ወኢነ ኣስፈለሁ ለሙግዲቅ፣ ወኢነሁ የዕሉ ወላ ዩዕላ ዓለይህ። እንታይ ኢኻ ትብል ኣለኻ ኢሎሞ። ላ ኢላሃ ኢላ። ሰሓረካ ሙሓመድ። ላ ኢላሃ ኢላ። ብድሕሪኡ ወላኪን ኢሎም፣ ኢነሁ ስሕሩን ዩእሰር። ስሕሪ እዩ። ንምንታይ? እንታይ ሕማቕ ኣለዎም ምስለካ? እንታይ ክብሉኒ እዮም ዝብል ሕማም ስለ ዝነበሮም፣ እንታይ ኢሎሞ? ላላ ኢሎ፣ እወ ኢሎም፣ ጠብዓን ስሒረካ ኢሎ። ላላ ኣይሰሓረኒ፣ እወ ሓቅኹም እዮም፣ ስሕሪ እዩ። ኢን ሃዛ ኢላ ስሕሩን ዩእሰር። ላ ኢላሃ ኢላላህ። ኢሉ ብኡ ዓጺዎ። ድሕሪ እዚ ኩሉ ምስ ሰምዖ፣ ምስ ኣይዋ። ኣስተማቐሮ፣ ስብሓንላህ። ክመፁ ከለዉ ድኾነ ካብቶም ዓረብ ካብ ደገ ክመፁ ከለዉ፣ ገና ከይኣተዉ ከለዉ፣ ወዲ ሓውና ኣለና፣ ሳሕር እዩ፣ ከምዚ ገይሩ ክንደይ ኣባላሽ እዩ፣ ከይትሰምዑ። ከምዚ ፀይቁ፣ ከይትሰምዑ ኢሎም ከምኡ ኢሎም መጠንቀቕታ ዳእመን الإعلام القريشي ከምኡ ገብሩ ነይሮም። ሕጂ መሽሙ ኣጡፈይል ብን ዓምር ደውሲ ረዲየላሁ ዓንሁ ካብ ደቡብ ስዑድያ ካብኡ እዩ መፅዩ። ቢላድ ዛህራን። ካብኡ መፅዩ። ሕጂ ከምኡ ኢሎሞ፣ ዋ፣ ከምኡ ካብ በልኩም ዋላ ከማን ጡጥ ኣብ እዝነይ ገብሪኡ ጡጥ ገይሩ ኣትዩ ታሽሙ ገብር ነይሩ። ጠዋፍ። ጠዋፍ ገብር ነይሩ። ሕጂ ንሰይድና መሓመድ ዓለይሂ ሰላም ርእይዎም። ዓለይሂ ሰላቱ ወሰላም። ሕጂ ምስ ነብሱ ክዛረብ ጀሚሩ። እንታይ እዮም ዝብሉ ኣለዉ እዚኣቶም? ስሕር ድዮም ዝብሉ ኣለዉ? ትፈልጥ ኢኻ ስሕሪ። ጽቡቕ ትፈልጦ ኢኻ። ያኒ ማለት ክትመምዮ ትኽእል ኢኻ። ናይ ግጥሚ ድዩ፣ ናይ ፈሳሓ ናይ ዓረብ ድዩ ትፈልጥ፣ ጽቡቕ ጌርካ ያኒ እስኻ ኣስለን ካብኣቶም ኢኻ። ያኒ እዚ ከምኡ ድዩ ዋላ ከምኡ ይኮነን ክትፈልጥ ትኽእል ኢኻ ኢሉ ምስ ነብሱ ከምኡ ኢሉ ዝዛረብ ነይሩ። ሕጂ ንሰይድና መሓመድ ዓለይሂ ሰላቱ ሰላም ዓለይሂ ሰላቱ ወሰላም። ካብቲ ጥቓ ካዕባ ፈንተት ኢሎም ናብ ገዝኦም ክኣትዉ ይኸዱ ኣለዉ። ከይዱ ኣርኪብዎም። ያ ሙሓመድ ኢልዎ። ماذا تقول؟ እንታይ ኢኻ ትብል ኣለኻ? ጠብዓን እቲ ጡጥ ኣውፂኡ፣ ماذا፣ እንታይ ኢኻ ትብል ኣለኻ? እንታይ እዮም ዝብሉ ኣለዉ እዞም ህዝብኻ? ህዝብኻ እንታይ እዮም ዝብሉ ኣለዉ? ኢሉ፣ ወላ ሓንቲ ኢልዎ። ኣነ ቃል፣ ኣነ ልኡኽ ካብ ረብል ዓለሚን እየ። ኣለኒ ዝበሃል ከንድሕር ደሊኻ ክነግረካ ኢልዎ። ንገረኒ ኢልዎ። ብስሚላህ ኢሉ ኣያት ይቐርኣሉ ኣሎ። ሰብኣይ ኣንከሎ ተቐይሩ። ላ ኢላሃ ኢላላህ። እዚ ኢኻ ትብል ኣለኻ ኢልዎ። እዚኦም ስሕሪ ገለ ዝብልዎ ዘለዉ? ኣበደን ኢልዎ። እዚ ላ ስሕር ኣይኮነ፣ ወላ ናይ ግጥሚ ኣይኮነ፣ ወላ ናይ ፈሳሐት ሉጋ ልዓረብያ ኣይኮነ፣ ወላ ናይ ኪሃን ኣይኮነ። እዚ ሓቂ እዩ። ብሓቂ ተደይኮይኑ ካልእ ክኸውን ኣይክእልን እዩ። ባእረይ ኣነ ኢልዎ፣ ከመይ ገይረ ኣብ ዲን ኣልእስላም ክኣቱ ክእል ኢልዎ። ኪድ ነብስኻ ተሓፀብ፣ ወኣሽሀድ ኣን ላ ኢላሃ ኢላላህ። ኣብኣ እንከሎ ስሊሙ። ሪኢኻ ኣለኻ? ዝገርመካ፣ እቶም ኩፋር ቁረይሽ ዝበዝሑ ሓቂ ከም ምዃኑ እዚ ጉዳይ ይፈልጥዎ እዮም። ግን ኣሎ ናይ ከምዚ ውድድር ዓይነት ኣብቲ መንጎ ቀባኢል ከምኡ ኣሎ። እዚ ድማ እንታይ ይብለካ? ሰይድና መሓመድ ዓለይሂ ሰላም ለይቲ ኣብ ገዝኦም ኮይኖም ቁርኣን ይቐርኡ እዮም። ሕጂ እቶም ኩፋር ቁረይሽ ተሓቢኦም፣ ኩሉ ነብሱ ተሓቢኡ፣ ኣቡ ጃህል ኢኻ ኣክበር ካብቶም ዓበይቲ ኩፋር ሙጅሪሚን ዘለዉ ኣቡ ጃህል እዩ። ኣቡ ሱፍያን፣ ኣልኣኽነስ ብን ሹረይቅ፣ እዚኦም ዓበይቲ ዙዓማእ መፂኦም ተተሓቢኦም፣ ተኣሽሙ ተሸፊኖም ገፆም መፂኦም ይሰምዑ፣ የስተማቕርዎ። ዋይ ክጥዕም። ግን ኣብ ጋህዲ ወፂኦም ከምዚ እዩ ክብሉ ኣይክእሉን እዮም። ስብሓንላህ። ኣልሙሂም መጀመርታ ከምኡ ሰሚዖም እንዳተመልሱ ከለዉ፣ ኣበይ ነርካ? ኣበይ ነርካ? እወ፣ ላ፣ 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 እወ፣ ኣብዚ ትሰምዕ ዲኻ ነርካ? ላ፣ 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 እዞም እንታይ እዮም ከይዶም? ሕጂ ሰለስተ መዓልቲ እዮም ገይሮም። ኣብ ሳልሳይ መዓልቲ እምበኣር ሕጂ ቃል ንእቶ፣ ድሕሪ ሕጂ ከይንምለስ። ሕጂ ኣልኣኽነስ ብን ሹረይቅ ንኣቡ ጃህል እንታይ ኢልዎ? ስማዕ እስኪ ኢልዎ። እንታይ ይመስለካ እዚ ዝብሎ ዘሎ መሓመድ ኢሉ፣ ሰለላሁ ዐለይሂ ወሰለም ኢልዎ። ስማዕ ኢልዎ። ኣብ ናይ ኣጋሻ ምቕባል ንሕና ምስ በኒ ዓብዲ መናፍ ውድድር ኣቲና፣ ሳቶም ኣለዎም ንዓና ኣለና። ኣብ ምንታይ ዶ ውድድር ኣቲና፣ ሳቶም ኣለዎም ንሕና ኣለና። ሕጂ ካብኣቶም ነቢ ወፂኡ፣ ካበይ ከነምፅእ ኢና ነቢ ንሕና ሕጂ? ስለዚ ወላሂ ኢልዎ ደይከውን ወደይ ንቕበሎ ኣይንቕበሎን ኢና። ስለዚ ረብል ዓለሚን እንታይ ኢልካ? ወጀሐዱ ቢሃ ወስተይቀነትሃ ኣንፉሱሁም ዙልመን ወዕሉዋ። ወኢላ ኣብ ውሽጦም ይፈልጡ እዮም ሓቂ ከም ምዃኑ። ሊኣኑ እዚ ቃል እዚ ናብ ያዕኒ ገለ ፍልይ ዝበለ ለውጢ ተትህልዎ፣ እወ እዚ ካባና ናህና ኣይኮነን ኣስለን ክብሉ ይኽእሉ እዮም። ላኪን ካብቲ ቋንቋኦም ወከምዚ ዝኣመሰለ በላጋ ወፈሳሓ ምስ ወረደ ብልቦም ክነፅግዎ ኣይክእሉን እዮም። ግን ብመልሓሶም ላ ምቕባል ኣብዮም። ሸኽና፣ ግርም ዝብለካ ነገር እንታይ እዩ? እቲ መቐረት ናይዚ ቁርኣን እዚ ሲ ክሰምዕ እንከሎ፣ ኣነ ዝከረኒ ኣብ ኣስመራ እንከለና ኣብ መስጊድ ኻልድ ብን ወሊድ ማይክሮፎን ይውልዑ ነይሮም ናይ ኣልሑሰሪ። ኣልሑሰሪ ረሒመሁላህ። ኣብ ማዕዶ ኮንካ ክትሰምዖ እንከለኻ ልብኻ እዩ ትርግኣካ። ስብሓንላህ። ሕጂ ነይረን ኣብቲ ከባቢ ክርስትያን ነይሮም፣ ኮፍ ኢሎም ዝሰምዑ ነይሮም ንዑ። ባህ ይብሎም፣ እቲ ክሰምዕዎ ጥራሕ ሲ ባህ ይብሎም። ኣታ ባህ ክብለካ እዚ ድምፂ እዚ እንታይ እዩ? ሕጂ ናብ ምንታይ ሕቶ ኢና ክንምለስ? እዚ መቐረት እዚ ናይዚ ቁርኣን ሲ እንታይ እዩ እቲ ስሪ ናቱ፣ እቲ ምስጢር ናቱ? ኣብቲ ኣሰራርዓ ቃላት ድዩ? እንታይ እዩ እቲ ምስጢሩ? ያ ኣኺ፣ እንታይ ኣሎ ምስለካ? ዓንተወይ እንታይ ኢልና ንሕና? እዚ ምስጢር ክበሃል ተተኻኢሉ ማለት እዩ። እዚ ቃል ናይ ረብል ዓለሚን እዩ። ኣላሁ ኣክበር። ያ ጀማዓ፣ ቃል ናይ ረብል ዓለሚን እንታይ ማለት ፈሊጥካ ኣለኻ? ነዚ ዱንያ እዚ ኩሉ ሰማዩን መሬቱን ኣእዋሙን ሩባታቱን ኣእማኑን ታሽሙ ጎቦታቱን ኩሉ ዝፈጠረ እዚ ቃል ናቱ እዩ ስብሓነ ወተዓላ። ኣነ እንታይ ደ ዝብለካ እንታይ ናብ ንጉስ ኬድካ ክልተ ሰለስተ ቃል ተትዛረበካ፣ መሓመድ ዓብዱ ማሻኣላህ እስኻ ንፈትወካ ኢና፣ እስኻ ሓውና ኢኻ ወይ ገለ ክብለካ ከሎ፣ ያኒ ኣበይ ከም ትኣቱ ይጠፍኣካ። ፈማ ባለክ ረብል ዓለሚን ከምኡ ክብለካ ከሎ። ረብል ዓለሚን መልእኽቲ፣ እዚ መልእኽቲ ናይ ረብል ዓለሚን። ስለዚ መቐረት ኣለዎ፣ ደይውዳእ መቐረት ኣለዎ። ስለዚ እቲ ምትንካፍ ናይ ቋንቋ ፈሊጥካን ዘይፈለጥካን ኣይኮነን። እወ እቲ ተፍሲር ናቱ ወይ እቲ መልእኽቲ ናቱ እዚ ተፍሲር የድልዮ። ላኪን ንልቢ ትኽ ኢሉ እዩ ዝኣቱ። ያ ሰላም። ስለዚ ኣብ ዝተፈላለየ ቦታታት ቋንቋ ዓረብ ዘይፈልጡ ሰባት ክልተ ቃል ኣምፃሎም፣ ቁርኣን ወድኾነ ዘረባ ኣምፃሎም፣ ኣየናይ ኣብ ልብኹም ኣትዩ በሎም፣ ብዘየጠራጥር ቁርኣን ኣልከሪም እዚኣ ክብለካ እዩ። እስላም ይኹን ደይ እስላም ይኹን። ድኾነ ኮይኑ። ሱብሓነላህ። ያ ኣኺ ረብል ዓለሚን ኢልካ፣ ለው ኣንዘልና ሃዛ ልቁርኣን ዓላ ጀበል ለረኣይተሁ ኻሽዓን ሙተሰድዓን ሚን ኸሽየትላህ። ላ ኢላሃ። እዚ ታሽሙ እምኒ ናብ እምኒ ወሪዱ ስኒ ኹሹዕ ክርከቦ ኢልካ። ፈማ ባለክ ልቢ ሰብ። ሱብሓነላህ። ታሽሙ ዘለዎ፣ ያኒ ስምዒት ዘለዎ፣ መሻዕር ወኣሓሲስ ዘለዎ፣ ላ ሸክ። ስለዚ ኣብ ዝተፈላለየ ቦታ ሕጂ ብዛ ዓለም እዚ ተሪእና፣ ሓደ ግዜ ኢልካ ሓደ ኣብ ሓንቲ በላሶ እንዳኣተው እንዳወፀ ኣብ ሓንቲ ስቱድዮ እያ መስለኒ፣ ይሰምዕ፣ ቃል ይሰምዕ፣ ጠጠው ኢሉ ይሰምዕ፣ እንታይ ክጥዕም እንዳበለ ኸይድ። ሕጂ እሱ እንታይ ዝመስሎ ዘሎ? ደርፊ እዩ ዝመስሎ ዘሎ። ሱብሓነላህ። ሓደ ግዜ መፂኡ ኢልዎም፣ ያ ኣኺ ኢልዎም፣ እዛ ደርፊ ዳኢመን ተስርሕዋ ስኒ ብጣዕሚ ጥዕምቲ፣ ናይ መን ደርፊ እያ ኢሎም። ሕጂ እሱ በቲ ዝፈልጦ እዩ ዝዛረብ ዘሎ። ኢሎም፣ ላ እዚ ደርፊ ኣይኮነን፣ እዚ ኣልቁርኣን ኣልከሪም እዩ ዝበሃል፣ ካብ ረብል ዓለሚን ዝወረደ እዩ። ላ ኢላሃ። ናይ ዲን ኣልኢስላም ከምዚ እዩ ኢሎም። እንታይ ኮይና ደኣ ንሕና ኢልዎም። ላ ኢላሃ። እንታይ ኢና ኮይና ሕጂ ንሕና ካብዚ ተሪፍና ዘለና? ኣነ ኣብዚ ምሳኹም ክኣቱ ደልየ ኣለኹ ኢሉ ኣትዩ። ያ ሰላም። ሓንቲ ሰበይቲ ድማ ኣብ ሓደ መርከብ ሰፊና፣ እቶም ኣስላም ኣብቲ ላዕሊ ኮይኖም ይሰግዱ ነይሮም። ሕጂ እቲ ኢማም እንዳስገደ ከሎ ሰበይቲ ጫጭ ኢላ ትበኪ። ያ ሰላም። እንታይ ኮንኪ ተበልዋ፣ ወላ ሓንቲ ክፈልጥ ኣይከኣልኩን። እዚ ሰብኣይ እዚ ከብል ከሎ ዝብሎ ዘሎ ክብሎ ከሎ ኣብ ልበይ ይወቕዓኒ ይበኪ ኢላቶ። ሱብሓነላህ። ስለዚ እዚ እቲ መቐረት ናይ ቁርኣን ኣብ ድኾነ ልቢ እዩ ዝኣቱ። ያ ሰላም። ኢላ እንድሕር መጥሙስ እንድሕር ኮይኑ፣ ወልዕያዙ ቢላህ፣ እዚ ዕፁብ ተኮይኑ ትብል። ዕፁብ ተኮይኑ ካላስ ጠፊኡ እዩ ማለት እዩ። ወላ ወኢላ ሓውለ ኣብ ድኾነ ልቢ ኣትዩ ቁርኣን ከሪም መቐረት ናቱ መወዳእታ የብሉን። ኢልካ ሰይድና ዑስማን፣ ለው ጠሁረት ቁሉብኩም ለማ ሸቢዕቱም ሚን ኪታቢ ረቢኩም። ሱብሓነላህ። ከምኡ ኢልና ረዲየላሁ ዐንሁ። እቲ ግዜ ወዲኡ ይብለና ኣሎ። ከይወዳእና እንከለና እቲ ዘረባና፣ ላኪን መዕፀዊ ዘረባ ክንገብረሉ። ኣብዚ እዋንና ልክዕ ከምቶም ኩፋር ቁረይሽ ደዕገርግሩ ዝነበሩ፣ ሕማቕ ዝስምዖም ዝነበረ፣ ነዚ ቁርኣን እዚ ምስ ሰምዑ፣ መዓ ኣኖም እንዳፈለጥዎ ከምቲ ዝበልካዮ፣ ተሓቢኦም ይሰምዕዎ ነይሮም። ኣብዚ እዋንና እውን ዝረኸቡ ይመስሎም ወይ ተኣናፀሩ ምስ ረቢ ስብሓነሁ ወተዓላ ይመስሎም፣ ቁርኣን ከንድዱ ገለ ገለ ይርከቡ እሞኒ፣ እዚኣቶም እንታይ መልእኽቲ ንህቦም? እወ፣ ንሕና እንታይ እዩ ምስለካ፣ እቲ ሰብ ብኻልእ ከይመስሎ፣ ንሕና ከምዚ ኢሎም እቲ ቁርኣን እዚ ከይዶም ከንድድዎ ከለዉ ወይ ብእግሮም ክረግፅዎ ከለዉ ንሕና ብጣዕሚ ይስምዓና። ናም። ያኒ የሕምመና እዩ። ኣላሁ ኣክበር። ግን ብኻልእ ወገን ተሪእናዮ፣ ንምንታይ እዮም ከምኡ ዝገብሩ ዘለዉ? ሕጂ ነዚኣ ኣንዲድዋ እዚ ዘንድዳ ዘሎስ እንታይ ክረክብ እዩ? ሃሊ እቲ ቁርኣን ከይዱ ጠፊኡ ማለት ድዩ? ሙስተሒል። ኣይኮነን። ግን እንታይ ይብሉኻ ምስካ? ናይ ዓቕሊ ፅበት። ዓቕሊ ፅበት ኣለካ። ንዓና ብድኾነ ተኣሽሙ ክረኽቡና ስለ ዘይከኣሉ፣ ያኒ ኣብ ሜዳ ብውግእ ድዮም ከርክቡና ኣይከኣሉ፣ ከጥፍኡና ኣይከኣሉ። ንዓና ወይ ነቲ ዲን እስላም ከጥፍኡ ደልዩ ኣለዉ፣ እቲ ዲን እስላም መጥፋእ ኣብይዎም። ንዓና ከጥፍኡ ፈቲኖም ምእንቲ ዲን እስላም ክመሓቁት ምዃን ኣብይዎም። ሕጂ እቲ ናይ ዓቕሊ ፅበት ንዓና ከሕርቁ ምእንቲ ንዓና ካብቲ ዓቕሊ ዝመርሖ መንገዲ ምእንቲ ካብኡ ክንወፅእ ምእንታን ከም ዝገብሩ ኣለዉ፣ ከሕርቁና ምእንታን። ተጋላቢጥና ውግእ ንኣቱ፣ ሽዑ መመኽነይታ ረኺቦም ክኽስትሩና፣ እሱ እዩ እቲ ሓሳብ። ላኪን ኣበደን። እዚ ቁርኣን ረብል ዓለሚን ሓፊዝዎ ዘሎ፣ ነቶም ከምኡ ዝገብሩ ዘለዉ ድማ ሕጂ ተደይ ኮይኑ ጽባሕ ንጎ ከምክኾም እዩ። ርኢኻ ኣለኻ? ስለዚ ረብል ዓለሚን ብሓጺሩ እንታይ ኢልና? ዩሪዱነ ሊዩጥፊኡ ኑር ኣላህ። እቲ ብርሃን ናይ ረብል ዓለሚን ከጥፍዎ ደልዮም። ብርሃን ናይ ረብል ዓለሚን እዚ እዩ። ሃዛ ኑሩላህ። ኣልቁርኣን ኣልከሪም እዚ ኑር ናይ ረብል ዓለሚን። ኑር ዘውረደልና ነዚ ኩሉ ዱንያ ኣቢልዎ ዘሎ፣ ኣብሪህዎ ዘሎ እዚ እዩ። ኣላሁ ኣክበር። ርኢኻ ኣለኻ? ስለዚ ነዚ ደጥፍዎ መሲልዎም፣ ብመልሓሶም ሁፍ ዝበልዎ መሲልዎም ከምኡ ፍትኑ ኣለዉ። يريدون ليطفئوا نور الله بأفواههم والله متم نوره ولو كره الكافرون። ስለዚ እዚ ቁርኣን እዚ ከሪም ኣብ ኩሉ ኣብ ኩሉ ኣሎ። ኣልሓምዱሊላህ። ኣብ ኩሉ ተዘውቲሩ ኣሎ። ኣላሁ ኣክበር። ጥራሕ እንከለኹ ኣይኮን ድማ ብትርጉም ናቱ። ያ ሰላም። ምእንቲ ነቲ ዘይፈልጥ ክፈልጥ ምእንታን። ያ ሰላም። ስለዚ ካብቲ ዘደንፅወካ፣ ነዚ ከምዚ ክገብሩ ከለዉ ከምቲ ተሓሳስብኦም ወይ ካባና ካብቲ ኣስላም ዘለዉ ካብ ዲን ኣልእስላም ክወፁ ወይ ድማ እቲ ኣስለን ኣስላማይ ደይኮነ ድሕሪ ሕጂ ካይኣቱ። ላ ብልዓክስ፣ ከምኡ ክኸውን ከሎ ሕጂ እቲ ሰብ ዋ እንታይ ደኣ ሎም ዘንድድዎ ዘሎ፣ እንታይ ገይሮም እዩ እዚ መፅሓፍ እዚ ተረኣይዋ፣ እዚ ደኣኒ ይነድድ። ሓቂ እንድዩ። ሱብሓነላህ። እዚ ኣሕሪርኩም ደኣ ኣበይ ክትበፅሑ ኢኹም? ንሕናስ ኣብዚ ክንኣቱ ደሊና ኢሎም ድማ ይኣትዉ ኣለዉ። ኣልሓምዱሊላህ። ስለዚ ብናይ ቁርኣን ጥራሕ ኣይኮነን፣ ብዝተፈላለየ መንገዲ ገይሮም ነዚ ዲን ልእስላም ነዚ ኑር ልእስላም ከጥፍዎ ይቃለሱ ኣለዉ። ግን ብጭርሽ ኩልማ ከምኡ ገይሮም ኩልማ እቲ ዲን ልእስላም ንቕድሚት ኣልሓምዱሊላህ። ይኸይድ። ሪኢኻ ኣለኻ? ወከምኡ ኢሉ ድማ ክቕፅል እዩ። ስለዚ ኣብ ኦሮባ ብሕልፊ፣ ኣብ ኦሮባ፣ ኣብ ኣሜሪካ፣ ኣብ በዓል ካናዳ፣ ያኒ እቲ ናብ ዲን ልእስላም ዝኣቱ ዘሎ መዓልታዊ፣ ሪኢኻ ኣለኻ? ምሽ ዓመት ዓመት ላ፣ መዓልታዊ ዝኣትዉ ዲን ልእስላም ኣለዉ። መዓልታዊ ኣብዛ ሕጂ ንዛረባ ዘለና ኣነ ከረጋግፀልካ ክእል ኣብ ዲን ልእስላም ዝኣትዉ ሰባት ኣለዉ። ኣላሁ ኣክበር። ግን ካብ ዲን ልእስላም ዝወፁ ኸ? ሓደ ክልተ ውሑዳት ከምዚ ተረኺቡ ገምታት ውሽ ዲን ልእስላም ካይኮነ ድማ እቲ ሓንጎሎም ምስ ተበፅበፀ ናብቲ ኢልሓድ ኣትዉ እምበረይ ንዲን ልእስላም ዝገድፍ የለን። ወቶም ዝኣትዉ ድማ ብብዝሒ እዮም። ስለዚ ኣብሽሩ እጆኹም። ንሕና እንታይ እዩ ደድልየና ዘሎ ሕጂ? እዚ ኣይንግደፎ፣ ንቕረኣዮ፣ ልብና ነተርክሰሉ፣ ያ ሰላም። ኣብ ተግባር ድማ ነውዕሎ። ያ ሰላም። ኣብ ተግባር ነውዕሎ። ሊኣኑ ረቢ ልዓለሚን ነዚ ከውርዶ ከሎ መምርሒ እዩ ገይርልና ዘሎ። ያ ሰላም። ብኡ ጌርና ክንምራሕ ኣለና ንብለኩም። ጀዛኩም ላሁ ኸይር ሼክ መሓመድ፣ ባረከላሁ ፊኩም። ሓፂር እዩ እቲ ግዜ፣ ኣይተወድእን እቲ ሓሳብ፣ ላኪን ግዜ ሓፂርና። ክቡራት ኣሕዋተይ፣ ክቡራት ኣሕዋተይ፣ ከምዚ ዝበለና ሼክ መሓመድ፣ እዚ ቁርኣን እዚ ኑር ናይ ረቢ ስብሓነሁ ወተዓላ ናባና ዘውረዶ እዩ። እዚ ኑር ናቱ ድማ ኣብ ህይወትና ሙሉእ ክንጥቀመሉ ይግብኣና። ኣብ ገዛና፣ ኣብ ስድራና፣ ኣብ ነብስና፣ ኣብ ኩሉ ኩነታት ናይ ህይወትና ክንጥቀመሉ ይግብኣና ብኢዝኒላህ ስብሓነሁ ወተዓላ። ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመጽእ ሰሙን ረቢ ስብሓነሁ ወተዓላ ብሰላም ከራኽበና እንዳተተምነና፣ ወሰለላሁ ወሰለም ዓላ ነቢና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.